ناموني لسنا نوفي نسلطان كنقتلونا يبال أسنا فينا سلطنة نوفي كفلون نقتلهم له أول سيد إرترا كايتبا أتنا تسلتن ينال كيف خبر أسنا سلطنة زياتهم من كالوت ريغو دراري والله እግዚአብሔር ትይርዋ በረኸቲ ናይ በረኸት እዩ ነገር ግን ሰይጣን ንዕኡ ንምኽንያት ስለ ዝጥቀመሉ ዘይትደፍዎ ነይርኩም እዩ ተባሂሉ እናተዘራረቡ ትእዛዝ ሃውሳ ኣምሊጡ أو زمدل زي كنكتاتلنا سخون دمبا سبسكرايبنا لايك مغاري ترسيكم تتموچيكم لايك يركم جمرو لزي channel دمبا عبرتات عوكل يدلي داي نا فيديو تطلع نقصل እሺ በተፈለማይ ቪዲዮና እንቀጽል ሰላማት ይحوات ሚካኤል ደባሃል ሓውና ወደ ደቀ መሐረ አዲስ አበባ ካብ ዳአቱ 3 ወር ሓደ ገበረ መቸማ አፍ ደገ ገዙ ብጥይት ናይ ፖላይስ ተሃሪ መኸም ድመተ ሰሚዕና ኣለና ኣነ ኸኣነ ተዘጋጠመ ሓደጋ ደይኮነስ ነቲ ንኸጋጠም ጠንቅታቱ ድኾነ እየ ዝዛረበሎ በዓል ኣወል ሰዒድ ቁራጽ ፍርቂ ሰብ ኣብ ኤርትራ ኾንኩም ወደ በሻሻ ደው ኢትዮጵያ ደልኩም ክትጻረፉን ከለኹም ኢትዮጵያውያን ድማ ኣብ ኣሕዋትና እምትሕነ ድፈዲዎ ስለዚ ንስኹም ከብድኹም ከተህጥሩ ከብድ መን ተዕብሩ ኣለኹም ኣይተረዳእኩም እንዲ ወላ ኾነ ኢልኩም ዲኹም ግዜ ድምልሰይ ካውድ ገደድኩም ኣብዚ ቲክቶክ ኮንኩም ምስ ፋኖ ኢና ዶ ፋኖ የሸንፋል ትብሉ ኤርትራውያን ንስኹም ከምኡ ክትብሉን ከለኹም እቶም ካልኦት ዜጋታት 84 ብሄር ብሄረሰባት ንኤርትራውያን ክቐትልዎም ዓብ ተኽእሎታት ከም ዘለዉ ትፈልጡ ኣለኩም ኦሮሞ ኣለዉ ኣዲስ ኣበባ ወላይታ ኣለዉ ብዙሓት ኣለዉ ፋኖ ክትብሉን ከለኹም ኦሮሞ ኣብቶም ኤርትራውያን ይሕነ ዝፈዲ ዝተፈላለየ ብሄር ፖለቲካ ደይርዳእኩም እንተኾይኑ ኣፍኩም ሒዝኩም ስቕ በሉ ካውድ ሓለፈ ይሕዋትና ንኽጭወይ ንኽሞቱን ጠንቅታት ትኾንዎም ዘለኹም ኢትዮጵያ እንዳዘለፍኩም ኢትዮጵያውያን እንዳፀረፍኩም ኣብ ኢትዮጵያ ዜጋታት ከም ደይብልና እንዳቆፀርኩም ትኸድዎ ዘለኹም ኣካይዳ ናትኩም ግዜ ክምልሶ እዩ ናይቶም ድሞቱ ደለዎ ግን ግዜ ስለ ደይምልሶ እሺ ቤተሰብ ናብ ቀጻለ ቪዲዮና እንቀጽል ሰላማት ደቂ ዓበይቲ ሰላም ድዩ እና عدش نجار حيز لكم مثلا هم أتي يا فولو شير لايك كومبليت كاي ترسعوا لك عبيدي دهرزون حدش نجارات نحزنان متينا إن زيتري وزن لهم مالتي كابهلا ومحرس ساوعر نابزونا ومحرس باجاج تجمير الله زي زمصو مخنيات دما يا بتراكتر زنور حاجز ناي محرس ناي زمنا ومحرس تقاريسو جبراي سلسة تشجرة مالتي جاني قوانا وناي باجاج فلسفنا محرس أتيلو زي فلسفنا زي استفلافس جبراي دما كاب زوادو ورد عم بعلاجه أبي أتخذ تهالي أكواوي بعد سنبت أجري هرشة مالتي نحرس يركب ريوا زباجة أو تقرأ بباجاج محرس عم تجمر يلارينا له لا لقصة الفيديوهاتنا نقد زيت ريوا زلخم أورورم دا تهالي زم الله خالص نورا ربايو عزي مرعى خون كلا كي تعدم فزمو مرعى زي قورو أورورو مبنا عدمنا كلنا إلو زملو هو زنورائي لو مقان كم زتري واللخم داريغو دراريغو والله እግዚአብሔር تيروا بركاتيو تي ماي بركاتيو ነገር ግን ሰይጣን ንዕኡ ንምኽንያት ስለ ዝጥቀመሉ እቲ ዝጥቀመው ምኽንያታት ሁሉ ከአፍሪስና ያለና በጎይታና መድኃኒና በኢየሱስ ክርስቶስ ፈሪሲዮ ቀደማውዚ አረቀታት ኮፊል ይዝረከብ ነይሩ ሎሚ የለን ፈራሪሲ ስርሑ ፈሪሲዮ አዚ መስዋዕት ይግበረሉ ነይሩ መርዓ ድሕር ከዓደም ከጌርካ ባውለ ንፋስ መጽዮት ንፋስ እቲ መርዓ ገላቢጥ ወይ ኸይድ ነይሩ ለምግን አምላኽና እግዚአብሔር አፈራሪስዎ ዘይረ ኮይነሎ ክብርና አምላኽ ይኹን አሜን ላው ቅጽል ቪዲዮና ንኸድ ሎ ኤን ብስልክ ተዘራረብዎ ባይዘይ ከገልጾ ተሰኪፉ እምበር ንዓይነ ገይሩኒ ፐርሰናሊ ኣብዚ ክገልጾ ኣለ ዘይትደፍዎ ነይርኩም እዩ ተባሂሉ እናተዘራረቡ ቶም ትእዛዝ ሃውሳት ኣምሊጡ
أبا عندكم دفق تبلون يركم قال تام حازون تزيت خيلاس بقى سيقول دارا أخم وانت نيرس أبا دفقون يركم قال زول مالتي علاتهم كم سبعات بو درجة أينو جيتاشو تشكفوز على زيت تقامون الميديا كنت داسر تزقات أمس يخلق عدلي أيضا وي كابزن اللعلي زفل زي سيلك ساكت نديو كابزن اللعلي 4 كبت ساكت أنا غير فلت أنا كنا نقرأ وفوي سبولك يخيلو وفوي ناشحات برجين محمد أبو كلها تدقفه وفي تختبهن كلا بروفايل كغير كتمص تكلاخن تزارب حجه تمصيخه نعرا يوكل لمن دا يوكل لمن دا يوكل تود ودا قالت بلا زلخو انكو دلايت فتحيا تنقساقس يا ايكون انديو كندي مخاب بروح مصا زلوا برجين محمد سارا نغرني ابي زلخنا كل سمينار زدوركو انا اقرا ختا خمسن سنه احنا نفط اقرا فايدو سمينار تغيرو سؤال تسائلهم اتيوم واتيوم تاكيبو كل نجر تغيرو بايتا بعفر هو هبنا تباهيلو كنا عطنا تباهيلو كندي جرانا حج مسئلك ولا حنت نجر يلن بعرفوا القصقور يقل مره اما ببينكم زلكم علمكم ببينكم علمكم كبير كان اسخ هاجر كتركب تحادم سابي صرحي بعفر بايتا يوهب النزبل وريد بايتا سرح تحادم سخا ماكينه خوفلكا تفكر ما بيرترا تور زباله تبل تحادقنا بيرترا نخيدنا زبليو نسخا نلو على خمس حنت حسب حسكا سيكلكان يكون هاجر كتركب حنت حسب حسكا كان ابزي او حنت قدما جرمن معنا نا عسرا نا 14 نا شوعت نا شومنت برجيد نحمد برجيد نحمد تبهيلكا اب شوعت تمغيلكا تخيد زلخا نسخس انت اخاخ تمصيو جن حوحتا بيلا مسابيت تدرادر حوحتا بيلا مستي انترنال باور ني ارترا تدرادر صقماتا نيدوباتا تفتح مسألاتا تدرادر تزارب الله نسخا جن بطيت كبتاتن يتبل بامنق فقاقا يتبليها فقالو تقوي كاميركا نفس تمصي ارس سائلكا سخبكا خانسخا نسخا كرتت يجن اب كرتت إيه أخوين كتزارب زل خذ حاز جبت كاي سراوي تبل كذا جبت كاي كابيتال يبل كذا بقى نحنا كابيتالنا نحنا هفترا اللي هيك أمم مميتي شيء ببسوا عشة واشي دم مناطق لمص جنزة مستحاتك زيامنا علينا زيامنا وجنا زلهم زيامنا سراينا زيامنا يقولوا ذلك تفناكلك جنزة مستحاتك أبي لو جنزة بنا مستبحالك ما نفي أبي لو جنزة بنا مستبحالك مستحاتك زيامكم كتصفع جميلك صنقعها እሺ ቤተሰብ ሰብስክራይብ ንጋርና ላይክ ንጋር ይትረስይኹም خزون نز channel እዚ بحد ኮይና ነበራታት ማዕት ቪዲዮታት ኣለውናዮም ዳይ ንቀጽል ሕጂ ነዚልና ኮን ዛረብ ነርና ሕጂ ራእይዎ እዚ ብርጌና ሓሞዲ ንበዓሉ ጉዕዞና ነጽፍፍ ብለኩም ኣሎ በቃ ነዞም ዕሱባት አሰና ፊናን ሰልጠነ ውፉይ ክፍሎም ንቁተሎም ብለኩም ኣሎ ሕጂ ክቆድልዎም ገለ ኣነ ኮሚዲሌ ደብለኝ ግን በቃ ምን እሲ በራበር አለ እጂ ነቀሐለት ምን እሲ ና ስራሕ ቁርብ ፋይዳ የምጥሉ እሲና ንብል ዘለና ኮን ኤርትራውያን ኤርትራ ካብ ኢትዮጵያ ዝተነጸለት ከዓ ይብሉም ከምኡታት እውን ክንጥንቀቀሎም ዘለና ቃላት ኣሎ ኤርትራ ካብ ኢትዮጵያ ኣይተነጸለት ኤርትራ ነራ ካብ መዋእል ተጎቢጣ ተመንጢላ እምበር ኣካላ ነራ ይኩነት እንተነጽላ እዚ ናብ ደቀናውን ከነስግሮ ከለና ብጥንቃቅ ሰገር ዘሎ ቃል ሓደ ሰባት ተገንጸለት መስሎም ኣለውና ከመይ ይኮናል ኤርትራ ሃገር ነራ ርእሳ ዝኸኣለት ዝመግዛእታዊ ዶባት ሞንግዶፎ ዳሓር ናታ ሕግን ክብርታትን ዝነበራ ተጎቢጣ ሽዑ እምቢሎም ደቃወፅዮም መንጢሎም ከዓ መሊሶማ እዩ እቲ ክኸውን ደሎ ወይ እቲ ሓቅሱ እዩ ስለዚህ ኣብዚ እንታይ ያለው መስለካ ሲራ ክበሃል ዘሎ ነገር ኣሎ ክፍራሕ ደይብሉ ጥንቃቀ ጽቡቅ ምስ ጎረባብትኻ ተሳኒኻ መንባር ብፍቅሪ ብሓድነት መንባር ብጣዕሚ ጽቡቅ ሓንቲ ክትንጽር ዘለዋ ሓውኻን ጎረቤትካን ምፍላይ ግን ግድን ይኸደሊ እጂ ኣሕዋት እንዲና ትብል ቃል ከክ ጅፉዕ ደምጽዋላ እዚ ክጠም ከለኻ ክብዲ ሰብ ትበልዕ ክትጸግብ ከለኻ ሰብ ትበልዕ ዝበሃል ፖለቲካ ንዓይ ይርዳእኒ ፍቅሪ ሻሽ መስል እርዳእኒ እዩ ዝናይ
ፅልኢ እኳ ክመስል ዝሆን ርዳእኒ ዜብራ ዝኾነ ፍቕሪ ግን ኣነ ኣይርዳእኒ ሕጂ እንታይ እዩ ጎረባብትና እዮም እወ ትሕዞ እዚ ሕጂ ክቡር ይኮ ጉርብትና እኮ ጥዑም ኣዝዩ ደስ ደብል ነገር ይኮ ክልተ ሃገራት ጎረባብቲ ክኾና ኣሕዋቲና ግን እንታይ ማለት ሽቤተሰብ ንቐፅል ራሕውነት በቲ ቋንቋ ናይ ልሙድ ቋንቋ ኣሕዋት እንዲና ትልካ ከምኡ ዳ ዋላ ምስ ቻይናውያን ኣሕዋት እንታይ ዶ ፅልእለና እዩ ሰብ እንዲኦም ከማና ብረኣየ ስላሴ ተፈጡ ስለዚ ኩሉ ካብ ኣዳምን ሄዋንን ተፈጥራ ሓውና እዩ ኣብ ጉዳይ ሃገር ተመፂኻ ግን ጎረቤትና እዩ ንቋንቋ ምክንያታ ክገብርዎ ድፍትኑሉ ትግርኛ እንዲና ንዛረብ ዝብሉ 8 ብሄርና ክንጉሕፎ ተታሽዓይ ጥራይ ንዑ ጥራይ ምሓው ኣሕዋቱ ከመይ ትሕውነት ድሓር ቋንቋ ከምኡ ኮይኑ ፈልጥ ዲና ኣሕውነት መግለፂ ሱዳን እኳ ዓረብ እዮም ዝዛረቡ ስዑድያ ካ ዓረብ እዮም ዝዛረቡ ኣሕዋት እዮም ካርቶም ናይ ስዑድያ ናተያይላ ክትመፅኣ ስዑድያ የለን ከምዚ ዓይነት ተኣሽሙ ሕጂ ኣብዚ ጥንቃቐ ይሓትት ኣካይዳና ምሻሎ ንፁር ኖ ክኸውን ኣሎ ኣርቲስት ከዓ ክዛረበሉ ኣለዎ ኣብዚ ዝፍጠር ሕጂ ናይ መንነት ጉዳይ ኣብ መንጎ ዜግነትን መንነትን ዘሎ ፍልልይ ስጋዕ ዝጠፍኦ ኮይኑ ሰብ ሽግር ዘለዎ ይኮነና ኣብ ጣውላ ፓስፖርትን ታሴራና ኣሚጥካ እንታይን ዘየን ብሎ ነቶ ብፍላይ ነዚ ኣብዚ ዳያስፖራ ዝነብር ህዝብና እቶም ቆልዑ ፓስፖርትን ታሴራንሲ እዚኣ ዜግነትካ እዚኣ መንነትካ ኢልካ ምንፃር ከኣል ዓይናይ ትግራዋይ ሽዑ ፓስፖርት ክውፅእ ትግራዋያዊ ትብል ፓስፖርት የላ ምክንያቱ ሃገር ኣይኮነት ኤርትራ ግን ሃገር እያ ትድዝረብ ዘሎካ እንታይ መስለካ ቀልድ መስል ግን ተኣሽሙ ኣሕዋቲና እናበልካ ብመንፅር ብመገዲ ሕውነት ኤርትራ ሲ ሃገር ሉዓላዊት ሃገር ሲ ናብ ክልል ክትሕወስ እዮም ዝሓስቡ ዘለዉ ወላ ብኖርማል ርእሲ ደይሕሰብ ተኣሽሙ እዩ እዚ ብጣዕሚ ካብ ዝሕዝን እዞም ትሪእዎም ዘለኹም ህፃናት ልክዕ ከም ጳውሎስ ጠፊኦም ዘለዉ ኮይኖም እሞ ከዓ ኩሎም ኣብ ዝቐርባ ግዜ ኮይኑ ክሳብ ሕጂ ኣይትረኽቡን እዚ ብላዕ ዘሎ ተዘይተጋጌ ሶማላዊ እናበሉ ኸማን ሸር ይብልዎ ነይሮም ብዝኾነ ግን ወዲ 12 ዓመት ኮይኑ ዕለት 3 ወርሒ 3 2025 ጠፊኡ ክሳብ ሕጂ ዘይተረኸበ እዛ ዘላ ለና ትበሃል ድማ ጓል 14 ዓመት ኮይና ካብ ዕለት 17 ወርሒ 2025 ጠፊያ ክሳብ ሕጂ ኣይትረኸበትን ኣላ ከዓ ህፃን ጳውሎስ ኮይኑ ክንዛረበሉ ዝቕና 12 መዓልቲ ገይሩ ዘሎ ودي 6 ዓመት ማለት እዩ ዛት ሪዋ ዘለኹም ሳብሪና ትባልውን ወላ 14 ዓመት ኮይና ካብ 18 ወርሒ 3 ጠፊኣ ዘላኽኩም ከላ ዛት ሪዋ ዘለኹም ህፃን ከዓ ሳሲካ ትባሃል ወላ 12 ዓመት ኮይና ጠፊኣ ዘላ ድማ ካብ 4 ወርሒ 4 2025 ክሳብ ሕጂ ጠፊኣ ዘላ እዩ ብዙሓት ቁፅሮም ጠፊኦም ክንዝቆልዑ ጠፊኦም ክንዛብ ዓመት ክንዝቆልዑ ጠፉ ኣሙሪ ኤውሮጳ ኣሙሉ ጀርመንና ተባሃለ ሸር ይባሃል እዩ እዚኣ ግን ምስ ናይ በዓል ጳውሎስ ሕቢሮም ሸር ክብልዋ ገለ ካብ ዝረኣኹ ኩሎም ከዓ ኣብ ዝቕረባ ግዜ ወርሒ ዝጠፍኡኦም ብዝኾነ ወለድስኪ ጥንቅቕ እንዳበልኩም ዝኾነታት ሲ ቁሩብ ክብድ ዝበለ ይመስል ጥንቅቕ ንበል ወለዲ ቆልዑ ህፃናት ንጠንቀቕ ክብል ይደሊ ነዞም ብምልኦም ጠፊኦም ዘለዉ ድማ እግዚኣብሔር ነናብ ቤቶም ይምለሶም እግዚኣብሔር ፅላሉ የምረሎም ክብል ደሊ ኣየሳንና ጋዜጠኛ ንሽንሽ ካብ ሃገረ ጀርመን ይቕንየለይ ህወሓት ኣላ ድያ ሞይታ እያ እዞም ተኸተልታ ባኒ ኣውለይ ተረዶ ትማልኮ ቃቢርዋ ኣብይ ኣሕመድ አይዛوي اسم البس قصفيلو ود ورد لي تردق ابراهام تصو اسكراوات غير خيدو يلس خيد مرد از قبر كوي خيدو وعلى برتر يالله بقى حدش حقه وصياص ديوام بعلم سممنت بعلم فيت اينما مري سي أتزقالات باغير لخود زعبي مرار زقالات أينما ود ورده لزي أينما مري لزي أينما دوم ولا تايدلو برهان كلي لا أينما بمود أي طيب يلوا سمالت يوم عين سلل لك طرحسي للي دبرت انا بذات قرايت هالي مسترئي تخلي حضرة مقلم على ما يدو تسئن موقع تسحسلا
ማይዶ ተስእን መውኽዑ ኣወላ ወሰን ዓይግጥ ኣውሶ ምቻል ፍርድላ حفن ماي كيت جحوم أينو كيت لكي بالخمة خرخني وأهلي سلكي قرب سجن جورخيو بانكي تنهك حزيز عز حداوكي سوال لا ستخي من بارتك ولكي اللي قاقارو بوش تسقسقتي حنقارو مطارو فح بتن أينوال نخل قارحة سمرو نخل قارحة سمرو إيش بيتسر لو ما أنت الحاسقون فيديوهات زي مسليرو ما قد صار بالقرار من فيديوهات حيزس كعلم ملاس سبسكرايب مقاري ترسعوا لايك مقاري ترسعوا ناس channel زي بيتسم مخاط أي ترسعوهم خاز جور سبسكرايب دايس كعقد صار لجن سلام